ናይዚ መደብ እዚ ተኸታተልቲ ኣብ ርሑቕን ኣብ ቀረባን ዘለኹም ዓበይቲ ንኣሽቱ፣ ኣቦታት ኣዴታት፣ ኣሓት ኣሕዋት፣ እግዚኣብሔር ይባርኽኩም። በዚ መደብ እዚ ተጠቀምቲ ኮይንኩም ንኣምላኽ ንኽብሪ ንዓኻትኩም ድማ ንበረኸት ይኸውን ከም ዘሎ እምነት ብምግባር ኣገልግሎትና ንቐጽል። ኣብ ጸሎትኩም ድማ ዘክሩና። እግዚኣብሔር ሰናይ እዩ፣ ምሕረቱ ከዓ ንዘለኣለም ይነብር እሞ ንኣምላኽ ክብሪ ይኹኖ። እምበኣር ኣብ ማሕበር ኣምላኽን ኣገልገልታን ኣብ ዝብል ዓብዪ ኣርእስቲ፣ መጋቢነት ኣምላኽ ዝብል ንኡስ ኣርእስቲ ክንርኢ ኢና። መጋቢነት ኣምላኽ፣ እቲ መጋቢነት ዝብል ብግሪክ ቋንቋ ኢኮኖሚያ እዩ ዝብል፣ ብእንግሊዝኛ ኢኮኖሚ፣ ብትግርኛ ገንዘብ ክንብሎ ንኽእል ኢና። ስለዚ መጋቢነት ኣምላኽ ክብል ከለኹ ገንዘብ ኣምላኽ ማለት እውን ክኸውን ይኽእል እዩ። ስለዚ ካብ እግዚኣብሔር ተቐቢልና፣ ካብ እግዚኣብሔር ወሲድና ንህዝቢ ኣምላኽ ከነገልግል ከለና፣ እቲ ኣገልግሎት ካብ እግዚኣብሔር ተቐቢልና እንገብሮ ኩሉ መጋቢነት ይብሎ። መጋቢ ይበሃል እቲ ሰብ፣ እቲ ኣገልግሎት ድማ መጋቢነት ይበሃል፣ እቲ ኣርእስቲ ድማ መጋቢነት ኣምላኽ እዩ። መጋቢነት ኣምላኽ ኣብ ክልተ ይኽፈል፣ ብሉይ ኪዳንን ሓድሽ ኪዳንን። ብሉይ ኪዳን ናይ ሕጊ መጋቢነት፣ እግዚኣብሔር ነቶም ኣብ ብሉይ ኪዳን ዘለዉ ብናይ ሕጊ ኣገልግሎት እቶም ሌዋውያን ነቲ ህዝቢ ከገልግልዎ ናይ ሕጊ መጋቢነት ሂብዎም። ኣብ ሓድሽ ኪዳን ግና ንዓና ንሰብ ሓድሽ ኪዳን ኣመንቲ ናይ ጸጋ መጋቢነት ሂቡና። እቶም ኣብ ሓድሽ ኪዳን ዘገልግሉ ኩሎም ናይ ጸጋ መጋቢነት እዩ ተዋሂብዎም። እዚ መጋቢነት ዝብል ከምቲ ኣቐዲመ ዝበልክዎ ገንዘብ ክትርጎም ይከኣል እዩ። ኢኮኖሚ፣ ምምሕዳር እውን ክንብሎ ንኽእል ኢና። ብሉይ ኪዳን ናይ ሕጊ ምምሕዳር ነይርዎ፣ ሓድሽ ኪዳን ከዓ ናይ ጸጋ ምምሕዳር ኣለዎ። ኣብ መንጎ እዞም ክልቲኦም ዘሎ መጋቢነት ክልቲኡ በበይኑ እዩ። ናይ ሕጊ መጋቢነት ብሉይ ኪዳን ክኸውን ከሎ፣ ናይ ሓድሽ ኪዳን መጋቢነት ናይ ጸጋ መጋቢነት እዩ። እዚ ናይ ጸጋ መጋቢነት ካብቲ ናይ ሕጊ መጋቢነት ብምንታይ ይፍለ? እቲ ናይ ሕጊ መጋቢነት ደጋዊ እዩ፣ ናይ ጸጋ መጋቢነት ግን ውሽጣዊ እዩ። እቲ ናይ ሕጊ መጋቢነት ንግዚኡ እዩ ተዋሂቡ ነይሩ፣ ናይ ጸጋ መጋቢነት ግን ነባሪ እዩ። ናይ ሕጊ መጋቢነት ኩነታዊ እዩ ነይሩ፣ ናይ ጸጋ መጋቢነት ግን ቅድመ ኩነታዊ እዩ። ኮንዲሽናል እዩ ነይሩ ሕጊ፣ ጸጋ ግን ኣንኮንዲሽናል እዩ። ራብዓይ፣ ናይ ሕጊ መጋቢነት ንደቂ ያዕቆብ እዩ ተዋሂቡ፣ ናይ ጸጋ መጋቢነት ግን ንቤተ ክርስቲያን እዩ ተዋሂቡ፣ እታ ብክርስቶስ ኢየሱስ ኣሚና እትግልገል ማሕበር። ናይ ሕጊ መጋቢነት ኣብ ዘጸኣት 19 ካብ 1 ስጋዕ 7፣ ሚልክያስ ምዕራፍ 2 ካብ 4 ስጋዕ 7 ዘሎ ከነንብቦ ይከኣል እዩ። ናይ ሕጊ መጋቢነት ክሳዕ ዮሃንስ መጥምቕ ኣገልጊሉ እዩ። ሕግን ነቢያትን ክሳዕ ዮሃንስ መጥምቕ ኣገልገሉ ዝብል ኣብ ማቴዎስ 11 ተጻሒፉ ኣሎ። ኣብ ሉቃስ 16 እውን ተጻሒፉ ኣሎ። ስለዚ እዚ ናይ ሕጊ መጋቢነት ንደቂ እስራኤል ንደቂ ያዕቆብ ክቦም ከሎ ኣብ ዘጸኣት 19 ተጻሒፉ ኣሎ። ዘጸኣት 19 ካብ 1 ስጋዕ 7 ከምዚ ይብል፣ ደቂ እስራኤል ካብ ምድሪ ግብጺ ካብ ዝወጹ ኣብ ሳልሰይቲ ወርሒ በታ መዓልቲ እቲኣ ናብ በረኻ ሲና መጹ። ካብ ረፊድም ተላዒሎም ናብ በረኻ ሲና መጹ፣ ኣብቲ በረኻ ድማ ሰፈሩ። እስራኤል ከኣ ኣብኡ ኣብ መንጽር እቲ ኸረን ሰፈረ። ሙሴ ድማ ናብ ኣምላኽ ደየበ። እግዚኣብሔር ከኣ ካብቲ ኸረን ጸዊዑ በሎ፣ ንቤት ያዕቆብ ከምዚ በሎ። ንቤት ያዕቆብ ኣስተውዕሉ። ናይ ሕጊ መጋቢነት ንቤት ያዕቆብ እዩ። ንቤት ያዕቆብ ከምዚ በሎም፣ ንደቂ እስራኤል ከኣ ንገሮም፣ እቲ ኣብ ግብጻውያን ዝገበርክዎን ብኽናፍ ንስሪ ጸይረ ናባይ ከም ዘምጻእኩኹምን ድማ ባዕላትኩም ርኢኹም ኢኹም። ሕጂ ድማ ቃለይ ኣጸቢቕኩም እንተ ሰማዕኩም፣ ኪዳነይ እውን እንተ ሓለኹም፣ ብሉይ ኪዳን፣ ኩላ ምድሪ ናተይ እያ እሞ፣ ሓለፋ ኩሎም ህዝብታት ገንዘበይ ክትኮኑኒ ኢኹም። ንስኻትኩም ድማ መንግስቲ ካህናትን ቅዱስ ህዝብን ክትኮኑኒ ኢኹም። እቲ ንደቂ እስራኤል እትዛረቦም ነገር እዚ እዩ ይብለና። ስለዚ ኣብ ከረን ሲና ዝሃቦም ናይ ሕጊ መጋቢነት ኣብ ዘጸኣት 24 ብማሕተም ኣስሚርዎ እዩ። ስለዚ ቁጽሪ 8፣ 24፣ ሙሴ ድማ ነቲ ደም ወሲዱ ናብ ህዝቢ ነጸጎ እሞ፣ እቲ ደም ኪዳን እግዚኣብሔር ብኹለን እዘን ቃላት እዚኣተን ምሳኻትኩም ዝገበሮ እንሆ በለ። ብሉይ ኪዳን ሽዑ ተመስሪቱ። ናይ ሕጊ መጋቢነት። ስለዚ ኣብ ሚልክያስ ነዚ መጋቢነት እዚ ነቶም ሌዋውያን ሂብዎም፣ ነቲ ህዝቢ ብሕጊ ከገልግልዎ። ናይ ሕጊ መጋቢነት። እቶም ሌዋውያን ነቲ ህዝቢ ከገልግልዎ ከለዉ፣ እቲ ኣገልግሎቶም መጋቢነት ተባሂሉ ተጸዊዑ ኣሎ እሞ፣ እዚ መጋቢነት እዚ ናይ ሕጊ መጋቢነት ከም ዝኾነ ኣብ ሚልክያስ ምዕራፍ 2 ተጠቒሱ ኣሎ። ትንቢት ሚልክያስ ምዕራፍ 2 ካብ 4፣ ቃል ኪዳነይ ምስ ሌዊ ክኸውንሲ፣ እዚ ትእዛዝ እዚ ኣነ ከም ዝሰደድኩልኩም ክትፈልጡ ኢኹም፣ ይብል እግዚኣብሔር ጐይታ ሰራዊት። ቃል ኪዳነይ ምስኡ፣ ማለት ምስ ሌዊ፣ ህይወትን ሰላምን ነበረ። እዚ ክፈርህ ኢለ ሃብክዎ፣ ንሱ ኸኣ ፈርሃኒ። ኣብ ቅድሚ ስመይ እውን ኣንቀጥቀጠ። ንሱ ልኡኽ እግዚኣብሔር ጐይታ ሰራዊት ስለ ዝኾነ፣ ካብ እግዚኣብሔር ተቐበሎ መልእኽቲ ዘለዎ፣ ከናፍር ካህን ፍልጠት ይሕልዋ፣ ንሕጊ ድማ ካብ ኣፉ ይደልዩ እዮም እሞ። ንምንታይ? ናይ ሕጊ መጋቢነት ስለ ዘለዎ። ሕጊ ሓቂ ኣብ ኣፉ ነበረ፣ ኣብ ከናፍሩ ኸኣ በደል ኣይተረኽበን። ንሱ ድማ ብሰላምን ቅንዕናን ምሳይ ተመላለሰ፣ ንብዙሓት እውን ካብ ኣበሳ መለሰ ይብለና። እዚ ናይ ሕጊ መጋቢነት ክሳዕ የሱስ ክርስቶስ ዝመጽእ፣ ክሳዕ ዮሃንስ መጥምቕ ኣገልጊሉ። ማቴዎስ 11 እንተ ደኣ ገንጺልና፣ ኣገልግሎት መጋቢነት ናይ ሕጊ ናይ ብሉይ ኪዳን ክሳዕ ዮሃንስ መጥምቕ ነይሩ ማለት እዩ። ካብ ቁጽሪ 12፣ ካብ ዘመን ዮሃንስ መጥምቕ ክሳዕ ሎሚ መንግስቲ ሰማያት ብሓይሊ ትደፍእ ኣላ፣ ደፋእቲ ድማ ብሓይሊ ይዛረፍዋ ኣለዉ። ኩሎም ነቢያትን ኦሪትን ክሳዕ ዮሃንስ ተነበዩ። ክትኣምኑ እንተደሊኹምሲ፣ እቲ ክመጽእ ዘለዎ ኤልያስ ንሱ እዩ። እቲ ሰምዕ እዝኒ ዘላቶ ይስማዕ ማለት ኢሉ። እቲ ክመጽእ ዘለዎ ኤልያስ ንሱ እዩ ኢልዎ ዘሎ ኣብ ሚልክያስ፣ እዚ ኣቐድም ኣቢለ ዝጠቐስክዎ መጽሓፍ፣ ኣብቲ መጨረሽታ ተጠቒሱሉ። እንታይ ኢሉ? ራብዓይ ምዕራፍ ናይ ሚልክያስ፣ ነቲ ኣብ ሆሬብ ንኹሎም እስራኤል ክኸውን ኢለ ንሙሴ ባርያይ ዝኣዘዝክዎ ሕጊ፣ ስርዓትን ፍርድን ዘክርዎ። እንሆ፣ እታ ዓባይን እተፍርህን መዓልቲ እግዚኣብሔር ከይመጸት፣ ነቢይ ኤልያስ ክልእከልኩም እየ። ኣነ መጺአ ንምድሪ ብዘጽንት መርገም ከይወቕዓስ፣ ንሱ ልቢ ኣቦታት ናብ ደቂ፣ ልቢ ደቂ ድማ ናብ ኣቦታት ክመልስ እዩ ዝበሎ ሉቃስ ወንጌል ምዕራፍ 1፣ ብዛዕባኡ እቲ ገብርኤል መልኣኽ ንዘካርያስ ዝተዛረቦ ኣብኡ ተጻሒፉ ኣሎ። ስለዚ ሕጊ መጋቢነት ናይ እግዚኣብሔር ክሳዕ ዮሃንስ መጥምቕ ጸኒሑ ማለት እዩ። ናይ ጸጋ መጋቢነት ግን ኣብ ሓድሽ ኪዳን ብየሱስ ክርስቶስ መጺኡ። ስለዚ ኣብ ወንጌል ዮሃንስ ምዕራፍ 1 ፍቕዲ 16ን 17ን ኩላትኩም ከም ትፈልጥዎ፣ እንታይ ኢሉ ዮሃንስ ተዛሪቡ ኣሎ? ኣብ ምዕራፍ 1 ፍቕዲ 16ን 17ን፣ ሕጊ ብሙሴ ተዋሂቡ እዩ እሞ ምስ በለ፣ ጸጋን ሓቅን ግና ብየሱስ ክርስቶስ መጸ። ንሕና ድማ ካብቲ ምልኣቱ ዝተላዕለ ጸጋ ኣብ ልዕሊ ጸጋ ተቐበልና ይብለና። እምበኣር ናይ ሕጊ መጋቢነት ብሙሴ ተዋሂቡ፣ ናይ ጸጋ መጋቢነት ድማ ብየሱስ ክርስቶስ እዩ ተዋሂቡ። እምበኣር እዚ መጋቢነት ዝብል ኣብ ሓድሽ ኪዳን ናይ ጸጋ መጋቢነት ከም ዝኾነ ኣብ ዝተፈላለዩ ጽሑፋት ክንሪኦ ንኽእል ኢና። ደጊመ ክዛረቦ፣ ኣብ ሓድሽ ኪዳን ኩሉ እንገብሮ ኣገልግሎታት ብጸጋ ስለ ዝኾነ ናይ ጸጋ መጋቢነት ተባሂሉ ጥቕልል ብዝበለ ኣብ ቀዳማይ ጴጥሮስ ራብዓይ ምዕራፍ ፍቕዲ 10:11 ተጠቒሱ ኣሎ። ቀዳማይ ጴጥሮስ ይብል ኣለኹ፣ ራብዓይ ምዕራፍ ቁጽሪ 10፣ 11። ናይ ጸጋ መጋቢነት፣ ኣምላኽ ኩሉ ጸጋ፣ ኣብ ሓድሽ ኪዳን ብጸጋ ኢና እንግልገል። ብጸጋ እዩ ኩሉ ነገርና ዝፍጸም። ቀዳማይ ጴጥሮስ ራብዓይ ምዕራፍ ቁጽሪ 10፣ 11፣ ነፍሲ ወከፍ ከምቲ እተዋህቦ፣ እተቐበሎ ውህበት ጸጋ፣ ከም ሕያዎት መገብቲ፣ መጋቢነት፣ መጋቢ፣ መገብቲ ናይቲ ብዙሕ ዝዓይነቱ ጸጋ ኣምላኽ፣ በብዓይነቱ ጸጋ ተቐቢልና ኣለና። በዚ ጸጋ እዚ ድማ ንሓድሕድና ንጋላገል ማለት እዩ። ንሓድሕድኩም ኣገልግሉ። ናይ ምንታይ መጋቢነት? ናይ ጸጋ መጋቢነት። ገሊኡ ብቓል ዝግበር ኣገልግሎት፣ ገሊኡ ብሓይሊ ዝግበር ኣገልግሎት። ብጸጋ ዝግበር ኣገልግሎት ተመሊሱ ድማ ንኽብሪ ኣምላኽ እዩ ዝኸውን። እግዚኣብሔር ዝተመስገነ ይኹን። እዚ ናይ ጸጋ መጋቢነት ጳውሎስ ኣብ ኤፌሶን ክዛረቦ ከሎ፣ ኣብ ቆሮንጦስ ክዛረቦ ከሎ፣ ኣብ ቆሎሴ ክዛረቦ ከሎ ንሪኦ ኢና። ኣብ ሳልሳይ ምዕራፍ እስከ እንታይ ይብል? ሳልሳይ ምዕራፍ ኤፌሶን 2ን 3ን፣ ቀደም ሓጺረ ከም ዝጸሓፍኩ፣ እቲ ምስጢር ከመይ ኣቢሉ ብራእይ ከም ዘፍለጠኒ፣ ብዛዕባ እቲ ስሌኻትኩም እተዋህበኒ መጋቢነት ጸጋ ኣምላኽ። መጋቢነት ጸጋ ኣምላኽ። ክልተ መጋቢነት፣ ናይ ሕጊ መጋቢነት፣ ናይ ጸጋ መጋቢነት። እዚ መጋቢነት ዝብል ገንዘብ ናይ እግዚኣብሔር ማለት እዩ። ካብ እግዚኣብሔር ተቐቢልና ንሱ ንህዝበይ ኣገልግልዎ ብዝበለና፣ ነቲ ህዝቢ ኣምላኽ በቲ ካብ እግዚኣብሔር ተቐበልናዮ ጸጋ ኢና እነገልግል እሞ ናይ ርእስና ኣይኮነን። ንዓኻትኩም እተዋህበኒ ጸጋ እዩ ዝብል ዘሎ። ስሌኻትኩም እተዋህበኒ ካብ ኣምላኽ ተቐቢልዎ። ስለመን ተቐቢልዎ? ስለቶም ሰብ ኤፌሶን ተቐቢልዎ። እንታይ ተባሂሉ ኣሎ? መጋቢነት ጸጋ ኣምላኽ። ትሕት ኢሉ ቁጽሪ 9 ነዚ ቃል እዚ ከብርሆ ከሎ፣ ቁጽሪ 8፣ ንዓይ ካብ ኩሎም ቅዱሳን ለጠቕ ንዝብል እቲ ዘይምርመር ሃብቲ ክርስቶስ ነህዛብ ክሰብኽ እዚ ጸጋ እዚ ተዋህበኒ። እቲ ኣብቲ ኩሉ ዝፈጠረ ኣምላኽ ካብ ዘለኣለም ተሰዊሩ ዝነበረ ምስጢር መጋቢነት እውን ከመይ ምዃኑ ንኹሎም ከብርሃሎም ተዋህበኒ። ካብ ዘለኣለም ተሰዊሩ ዝነበረ ምስጢር መጋቢነት። እዚ ምስጢር መጋቢነት ኢልዎ ዘሎ ወንጌል እዩ። እዚ ምስጢር መጋቢነት ኢልዎ ዘሎ ናይ ቤተ ክርስቲያን ኣገልግሎት እዩ። ምስጢር መጋቢነት ንዘመናት ተሰዊሩ ዝነበረ፣ ንዘመናት ተሰዊሩ ዝነበረ እዚ ጸጋ እዚ ኣብ ቀዳማይ ጢሞቴዎስ፣ ይቕሬታ፣ ኣብ ካልኣይ ጢሞቴዎስ ምዕራፍ 1 ፍቕዲ 9 ገሊጽዎ ኣሎ። ካልኣይ ጢሞቴዎስ 1:9 እስከ ንርኣዮ። ካልኣይ ጢሞቴዎስ 1:9፣ ኣምላኽ ኢሉ እቲ ካብ ዘመናት ተሰዊሩ ዝነበረ ምስጢር መጋቢነት ኢልዎ ዘሎ እንታይ እዩ? ካልኣይ ጢሞቴዎስ 1:9፣ ኣምላኽ ብፍቓድ ርእሱ በቲ ብክርስቶስ የሱስ ቅድሚ ዘመናት ዓለም እተዋህበና ጸጋ፣ ብክርስቶስ የሱስ ቅድሚ ዘመናት ዓለም ተሰዊሩ ዝነበረ ምስጢር እተዋህበና ጸጋ። እዚ ናይ ጸጋ መጋቢነት ሲ ንዘመናት እግዚኣብሔር ዓቒርዎ ዝጸንሐ ምስጢር እዩ። እግዚኣብሔር ተመስገነ ይኹን። ስለዚ ኣብ ሓድሽ ኪዳን ዝተገልጸ እዩ፣ ፍሉይ እዩ። እግዚኣብሔር ይመስገን። ናይ ጸጋ መጋቢነት ተቐቢልና፣ ስብሓት ንስሙ ይኹን። እምበኣር እዚ ናይ ጸጋ መጋቢነት፣ ከምቲ ኣብ ዮሃንስ 1:16ን 17ን ዝረኣናዮ፣ ኣብ ወንጌል ዮሃንስ 15 ካብ 1 ክሳዕ 17 እንተንቢብኩሞ፣ ንሕና ጨንፈር ኮይና ካብቲ ክርስቶስ ጉንዲ ዝኾነ ተመቐልቲ እንኾነሉ ንሱ ጸጋ እዩ። ካብ ምልኣቱ ጸጋ ኣብ ልዕሊ ጸጋ ተቐበልኩም ማለት ንሱ እዩ። ሮሜ ምዕራፍ 5 ካብ 15 ክሳዕ 17፣ ብዝሒ ጸጋ ብክርስቶስ የሱስ ከም ተቐበልና ተዛሪቡ ኣሎ። እግዚኣብሔር ይመስገን። ክብሪ ንስሙ ይኹን። ጸጋ ኣምላኽ ተገሊጹ ንኹሉ ሰብ እውን ምድሓን ኣምጺኡ ኢልዎ ዘሎ፣ እዚ ተገሊጹ ዝብል ቃል ቅድሚ ዘመናት ተሰዊሩ ዝነበረ፣ ሕጂ ግና ኣብ መወዳእታ ዘመን ስለ ዝተገልጸ እዩ። ቲቶስ ምዕራፍ 2 ካብ 11 ክሳዕ 14። እቲ ጸጋ ብቅድስና ክንመላለስ የኽእለና። እቲ ጸጋ ርእስና ንእግዚኣብሔር ባህ ዘብል ህይወት ሒዝና ክንመላለስ የኽእለና። እግዚኣብሔር ተመስገነ ይኹን። እምበኣር ኣሕዋተይ፣ እዚ ንዘመናት ተሰዊሩ ዝነበረ ጸጋ ተገሊጹ ማለት እዩ። እምበኣር ኣብ ብሉይ ኪዳን ዝነበረ ናይ ስርዓት ሕጊ ንዘለኣለም ኣኽቲሙ እዩ። ፈሪሱ እዩ፣ ተሳዒሩ እዩ። ሴሬሞንያል ሎው ማለት ናይ ስርዓት ሕጊ ብምሉኡ ፈሪሱ እዩ። ሞራላዊ ሕግን ሲቪላዊ ሕግን ግን ከከም ኣድላይነቱ ይዓዪ። ብፍላይ ሞራላዊ ሕጊ ግና ንዘለኣለም ጸኒዑ ዝነብር እዩ። ሲቪላዊ ሕጊ ከከም ኣድላይነቱ ይዓዪ እዩ። ሞራላዊ ሕጊ ግና፣ እቶም 10 ሕጋጋት ግን ብመንፈስ ቅዱስ ኣብ ውሽጥና ሓዲሩ ኣሎ፣ ተቐሚጡ ኣሎ እሞ ብጸጋ ኣምላኽ ከኣ ነቲ ሕጊ ነስምሮ፣ ነጽንዖ እምበር ኣይነፍርሶን ኢና። ሮሜ ምዕራፍ 3 ቁጽሪ 31 ንሕጊ ስባ ደኣ ነደልድሎ ኣለና ይብል እዩ። እምበኣር ከምቶም ገሊኦም ንኽልቲኡ ዝሓዋውሱ ክንሓዋውስ ኣይግብኣናን እዩ። እዚ ካብ ፈለጥናሲ ኣብዚ ኣብ ሓድሽ ኪዳን ተዋሂቡና ዘሎ ናይ ጸጋ መጋቢነት ብኡ ደኣ ነገልግል እምበር ኣይንሓዋውስ። ኣብ ካልኣይ ቆሮንጦስ ምዕራፍ 2 ቁጽሪ 17 ዝሓዋውሱ ሰባት ተረኺቦም እዮም። ኣይትሓዋውስ ይብለካ ኣሎ መጽሓፍ ቅዱስ፣ ኣይትሓዋውስ እዩ። ስለዚ ከይተማሃርካ መምህር ክትከውን ኣይትኽእልን ኢኻ እሞ ቅድም ብሉይን ሓድሽን መርሚርካ ክትፈሊ ዘይትኽእል እንተኾይንካ መምህር ክትከውን ኣይትግብኣካ። ከመይ ጌርካ ከም ትምህር ተጠንቀቕ። ስለዚ ኣብ ካልኣይ ቆሮንጦስ ምዕራፍ 2 ቁጽሪ 17 ካብ 16፣ ካብ 17 ብኣምላኽ ተደሪኽና ኢሉ፣ ብኣምላኽ ተደሪኽና ኢሉ። ጸጋ እዩ ዝድርኽ እሞ ብጸጋ ተደሪኽና ማለት እዩ። ብኣምላኽ ተደሪኽና ብገርህነት ኣብ ቅድሚ ኣምላኽ ብክርስቶስ ኮይንና ንዛረብ ኣሎና እምበር ከምቶም ብዙሓት ንቓል ኣምላኽ ዝሓዋውሱ ኣይኮናን። እዚ ንቓል ኣምላኽ ዝሓዋውሱ ኢልዎ ዘሎ ብሉይን ሓድሽን ሓዋዊሶም እንተዘይተገዘርኩም ኣይትድሕኑን ኢኹም ዝበልዎም ነቶም ኣመንቲ ብክርስቶስ ዝኣመኑሲ ብጸጋ ድሒኖም ከብቅዑስ እንተዘይወሲኽኩም ሕጊ ሙሴ እንተዘየእቲኹም ኢሎም ዘሸገሩ ኣብ ግብረ ሃዋርያት 15 ተጻሒፎም ዘለዉ ብዛዕባኦም እዩ ዝዛረብ ዘሎ። ዝሓዋውሱ። ጴጥሮስ ግን እንታይ ኢሉ ከእርሞ ከሎ ብጸጋ ከም ንድሕን ኣብኡ መስኪሩ ኣሎ። እስከ ግብረ ሃዋርያት 15 እቶም ዝሓዋውሱ ሰባት ኣብኡ ጽሒፍዎም ኣሎ። ቁጽሪ 9፣ ቁጽሪ 8 እቲ ልቢ ዝፈልጥ ኣምላኽ ከኣ ኢሉ ካብ ኣቱም ኣሕዋትና ኢሉ ካብ ቁጽሪ 7 ኣቱም ኣሕዋትና ካብ ቀደም ካብ ቀዳማይ ዘመን ጀሚሩ ኣህዛብ ብኣፈይ ቃል ወንጌል ክሰምዑን ክኣምኑን ኣምላኽ ካባኻትኩም ከም ዝሓረየኒ ንስኻትኩም ትፈልጡ ኢኹም። እቲ ልቢ ዝፈልጥ ኣምላኽ ከኣ ከምቲ ንዓና ዝሃበና ንኣይሁድ ማለት እዩ፣ ንኣታቶም እውን ማለት ንኣህዛብ መንፈስ ቅዱስ ብምሃቡ መስከረሎም። ልቦም ብእምነት ምስ ኣንጽሀ ኣብ መንጎናን ኣብ መንጎኦምን ሓንቲ እኳ ኣይፈላለየን። እምበኣር እስከ ሕጂ ነቲ ኣቦታትናን ንሕናን ክንጸሮ ዘይከኣለና ኣርዑት ኣብ ክሳድ ደቀ መዛሙርቲ ብምንባርኩም ስለምንታይ ንኣምላኽ ትፍትንዎ? ንሕናስ ከማታቶም ደኣ ብጸጋ ጎይታና የሱስ ከም እንድሕን ንኣምን ኣሎና ክብል ከሎ ንርኢ። እዞም ዝሓዋውሱ ሰባት ግን ኣብ ቁጽሪ 7 ተጻሒፎም ኣለዉ። ካብቶም ዝኣመኑ ወገን ፈሪሳውያን ግና ሓያሎ ፈሪሳውያን እኳ እዮም፣ ብጎይታ ኣሚኖም እኳ እዮም፣ ግን ክገዝርዎምን ምሕላው ሕጊ ሙሴ ክእዝዝዎምን ይግባእ እዩ ኢሎም ተንስኡ። እዚኦም እዮም እቶም ዝሓዋውሱ። ስለዚ ኣይትሓዋውስ፣ ኣይትሓዋውስ። ገለ ሰባት ኣብ ማቴዎስ ገለ ጽሑፋት ኣንቢቦምሲ ኣብ ሓድሽ ኪዳን እዩ ተጻሒፉ ዘሎ ኢሎም፣ እቲ ኣብ ሕጊ ተጻሒፉ ዘሎ ኣብ ትንቢት ሚልክያስ ተጻሒፉ ዘሎ እናምጽኡ ይዛረቡ። ደጊመ እዛረብ ኣለኹ። ንደቂ ያዕቆብ ዝተዋህበ ሕጊ ንሱ ናይ ሕጊ መጋቢነት ንደቂ ያዕቆብ እዩ ተጻሒፉሎም ዘሎ እሞ ኣብ ሕጊ ከም ዘሎ ጌርካ ነቲ ብክርስቶስ ዝኣመነ ኣብ ማቴዎስ እናንበብካ የሱስ ኣብ ትሕቲ ሕጊ ኮይኑ ንዝተዛረቦ ከም ኣብ ሓድሽ ኪዳን ዝተዘርበ ጌርካ ንሰብ ኣይተደናግር፣ ኣይተደናግር እዩ። ኣብ ማቴዎስ ንኣብነት ነቲ ለምጻም መሰልጽሆ ጎይታ ኪድ ርእስኻ ንኻህን ኣርኢ ኢልዎ። ምኽንያቱ ኣብ ትሕቲ ሕጊ ስለ ዝነበረ ጎይታ የሱስ። ንሱ ኣብ ትሕቲ ሕጊ ከም ዝኾነ እቲ ኣብ ምድሪ ክመላለስ ከሎ ንሱ ንርእሱ ብጸጋ እዩ ነይሩ። ኣገልግሎቱ ግና ነቶም ኣብ ትሕቲ ሕጊ ንዘለዉ ንቤት እስራኤል ከገልግሎም ከሎ ኢና ንርኢ። ስለዚ ማቴዎስ 23 ኣንቢብካ ሰብ ኣይተሸግር፣ ወይ ድማ ኣብኡ ዘሎ ነቶም ኣብ መንበር ሙሴ ተቐሚጦም ንዝብልዎ ግበሩ፣ ግብሮም ግን ኣይትግበሩ ዝበሎም ኣብ ትሕቲ ሕጊ ኮይኑ ዝተዛረቦ ቃል እዩ። ኣብ ሻሙናይ ምዕራፍ ከምቲ ለምጻም ምስ ኣንጽሆ ኪድ ንኻህን ርእስኻ ርኢ ዝበሎ ኣብ ሓድሽ ኪዳን ዝግበር ኣይኮነን። ከመይ? ክደግመልኩም እየ። የሱስ ክርስቶስ ኣብ ስጋ ኣብ ዝነበረሉ ግዜ ኣብ ትሕቲ ሕጊ ኮይኑ ንሰብ ግዝረት ከም ዘገልገለ ኣብ ሮሜ ምዕራፍ 15 ኣብ ገላትያ ምዕራፍ 4 ተነጊሩሉ ኣሎ። እሞ ኣይንሓዋውስ፣ ኣይትሓዋውሲ። ገላትያ 4:4 እንታይ ኢሉ? ከምዚ ይብል፣ 4ን 5፣ ምልኣት ዘመን ምስ መጸ ግና፣ ቁጽሪ 3 ከንብቦ፣ ከምኡ ንሕና ቆልዑ ከለና ኢሉ ጳውሎስ እዩ። ቆልዑ ከለና ማለት ሕጊ ከም ንቆልዑ ግበር ኣይትግበር ዝብል እዩ። ንቆልዓ ኢኻ ግበር ኣይትግበር ትብሎ እሞ፣ ሕጊ ድማ ብግበርን ብኣይትግበርን ተጠርነፈ እዩ። ስለዚ ንሕና ቆልዑ ከለና ማለት ደቂ እስራኤል ቆልዑ ከለዉ ማለት እዩ። ኣብ ትሕቲ ሕጊ ከለዉ ማለት እዩ። ንሕና ቆልዑ ከለና ኣብ ትሕቲ ምህሮ ቁልዕነት ዓለም ባሮት ኮይንና ነበርና። ምልኣት ዘመን ምስ መጸ ግና፣ ምልኣት ዘመን ክርስቶስ ዝተገልጸሉ ዘመን ምስ መጸ ግና፣ ነቶም ትሕቲ ሕጊ ዘለዉ ተሻይጡ ምእንቲ ከውጽኦም፣ ንሕና እውን ውልድነት ምእንቲ ክንረክብሲ፣ ኣምላኽ ነዚ ካብ ሰበይቲ እተወልደ ትሕቲ ሕጊ እውን ዝኾነ ወዱ ለኣኾ። የሱስ እምበኣር ኣብቲ ኣብ ወንጌላት ክመላለስ ከሎ ትሕቲ ሕጊ ኮይኑ ከም ዝነበረ፣ ሕጊ ዝእዞ ድማ ግበሩ ይብል ከም ዝነበረ ፈሊጥና፣ ነቲ ኣብ ወንጌላት እንረኽቦ ገሊኡ ኣብ ትሕቲ ሕጊ ኮይኑ ተዛረቦ፣ ኣብ ሓድሽ ኪዳን ንዘሎ ሰብ ከም ተዘርበ ጌርካ ኣይትሓዋውሰሉ፣ ኣይትሓዋውስሉ። ስለዚ ነቶም ዝሓዋውሱ ንሰብ ገላትያ፣ እዞም ዝሓዋውሱ ሰባት መጾም ምስ ኣሸገርዎም ተዛረቦ ቃል ኣብ ገላትያ ምዕራፍ 1 ቁጽሪ 6፣ ካብቲ ብጸጋ ኣምላኽ ዝጸውዓኩም ከምዚ ቀልጢፍኩም ናብ ካልእ ወንጌል ምግልባጥኩም ይገርመኒ ኣሎ። እዚ እውን ገለ ዘዕገርገሩኹምን ነቲ ወንጌል ክርስቶስ ክልውጥዎ ዝደልዩን ከም ዘለዉ ማለት እዩ እምበር ካልእ ወንጌልሲ ኣይኮነን። ግናኸ ንሕና እኳ እንተኾንና ወይስ መልኣኽ ካብ ሰማይ ብዘይ እዚ ንሕና ዝሰበኽናልኩም ወንጌል ካልእ ወንጌል እንተሰበኸልኩም ንሱ ውጉዝ ይኹን ይብለና። ንሱ ውጉዝ ይኹን ይብለና። እዚ ካልእ ወንጌል ኢልዎ ዘሎ ፈሊጥኩምዎ ዶ? ካልእ ወንጌል ኣብ ካልኣይ ቆሮንጦስ ምዕራፍ 11 ካልእ ወንጌል፣ ካልእ ምህሮ፣ ካልእ ኢየሱስ፣ ካልእ መንፈስ ኢልዎ ዘሎ ኣይናይ ምዃኑ ፈሊጥኩም ዘለኹም? እዚ ሓዋዊስካ ምስባኽ እዩ። እዚ ሓዋዊስካ ምስባኽ ሕግን መጋቢነት ሕግን መጋቢነት ጸጋን ሓዋዊስካ ምዝራብ ንሱ እዩ ካልእ ወንጌል ተባሂሉ ዘሎ። ካብቲ ብጸጋ ክርስቶስ ዝጸዋዕኩም ከምዚ ቀልጢፍኩም ናብ ካልእ ወንጌል ምግልባጥኩም። ምኽንያቱ ኣብ ካልኣይ ምዕራፍ፣ ኣብ ሳልሳይ ምዕራፍ፣ ኣብ ራብዓይ ምዕራፍ እንተ ደኣ ኣንቢብኩሞ፣ እቶም ኣገልገልቲ ክርስቶስ ዝመስሉ ግና ኣገልገልቲ ክርስቶስ ዘይኮኑ፣ ንርእሶም መልኣኽ ብርሃን ዝመስሉ ኣመንቲኦም እሞ ከይድርብይዎም ኣመንቲ፣ ከይቅበልዎም ሓዋወስቲ ዝኾኑ ነዚኣቶም እዮም ካልእ ወንጌል፣ ካልእ የሱስ፣ ካልእ መንፈስ ኢልዎም ዘሎ። ካልእ ምህሮ ኢልዎ ኣሎ። ካልእ ወንጌል ኢልዎ ኣሎ። ኣብ ቀዳማይ ጢሞቴዎስ ሻድሻይ ምዕራፍ ድማ ካልእ ምህሮ ኢልዎ ኣሎ። ስለዚ ኣሕዋተይ ኣስተውዒልኩሞ ክትኮኑ ተስፋ ይገብር። መጋቢነት ናይ ኣምላኽ ኣብ ክልተ ይኽፈል፣ ብሉይ ኪዳንን ሓድሽ ኪዳንን። መጋቢነት ሕጊ ኣብ ብሉይ ኪዳን ብሙሴ፣ መጋቢነት ጸጋ ኣብ ሓድሽ ኪዳን ብክርስቶስ የሱስ። እሞ ኣገልግሎትካ እንታይ ይመስል? ስብከትካ እንታይ ይመስል? ኣገልግሎትክ እንታይ ይመስል? ስብከትካ እንታይ ይመስል? ኣብ ገላትያ ራብዓይ ምዕራፍ ከነጽረሎም ከሎ፣ ሕውስውስ ኣይተብልዎ ክብሎም ከሎ፣ ራብዓይ ምዕራፍ ካብ 21 ክሳዕ መወዳእታ ኣንብቡ። ኣብ መንጎ ሳራን ኣጋርን፣ ኣብ መንጎ እዛ ኣብ ባርነት ዘላ የሩሳሌምን እታ ሰማያዊት የሩሳሌምን፣ ክልተ ኪዳን፣ ከም ዝኾኑ ተዛሪቡ ኣሎ። ስለዚ 21 ክሳዕ 25 ኣንብብዎ። ከምዚ ይብል፣ ኣቱም ትሕቲ ሕጊ ክትኮኑ ትደልዩ ንሕጊ ዶ ኣይተሰምዖን ኢኹም? እስከ ንገሩኒ። ኣብርሃም ክልተ ወዲ ከም ዝወለደ፣ እቲ ሓደ ካብታ ባርያ፣ እቲ ሓደ ከዓ ካብታ ጭዋ ጽሑፍ እዩ። ግናኸ ወዲ እታ ባርያ ከም ናይ ስጋ ተወልደ፣ ወዲ እታ ጭዋ ግና ብናይ ተስፋ እዩ ተወልደ። እዝስ ምስሊ እዘን ኣንስቲ እዚኣተን ክልተ ኺዳን እዩ። እቲ ሓንቲ ኺዳን ካብ ደብረ ሲና ንባርነት ትወልድ፣ ንሳ ኣጋር እያ። እታ ኣጋርሲ ኣብ ሃገር ዓረብ ደብረ ሲና እያ እሞ፣ ንሳ እዛ ሎሚ ምስ ደቃ ኣብ ባርነት ዘላ የሩሳሌም ትመስል። እታ ናይ ላዕሊ የሩሳሌም ግና ጭዋ እያ እሞ፣ ንሳ ኣዴና እያ። እግዚኣብሔር ይመስገን። እምበኣር መጋቢነት ሕግን መጋቢነት ጸጋን ናይ ኣምላኽ ርኢና ኣለና። ኣብ መጋቢነት ጸጋ ኣምላኽ ዘመን ኢና ዘለና እሞ፣ ኩሉ ኣገልግሎትና ብጸጋ ይኹን። እዚ ወደሓንኩም። ኣሜን። የሱስ።